ሰላም ሰላም፣ ከመይ ኣለኹም ፍትዋት ናይ ቻናለይ ቤተሰብ? ኩሉ ሰላም፣ ናይ ሰላም ፈጣሪ በብዘለኹሞ ሰላምኩም የብዝሐልኩም። ማክዳ እየ። ንለማዓንቲ ሒዘልኩም ቀሪበ ዘለኹ ንብዓት ራሄል እትብል ሓጻር ዛንታ እያ። ሰናይ ምክትታል። ንብዓት ራሄል። ብጣዕሚ ታሕጓስ ተሰሚዕዋ እዩ። ትርጉም ናይ ህይወታ መን እዩ ተባሂላ ተትጥየቕ፣ ንሱ እዩ ኢላ ትብሎ ወዳ ሎማዓንቲ 2 ዓመቱ መሊእዎ። ንልደቱ ዘድልዮ ነገራት ንኽትገዛዝእ ክትወጽእ ትዳሎ ኣላ። ወዳ ደቂሱ እዩ። ሒዛቶ ከይትኸይድ ገዛዚኣቶ ምስ ተምጽኦ ኣቑሑት ኣይምችዋን። ስለዚ ንጎረቤታ ንሄለን ሓደራ ኢላ ሂባታ ኸደት። ምስ ኣቦ ወዳ ምቁር ዝኾነ ፍቕሪ ነይርዋ። ኣይምርዓወንን ዝኸውን ኢላ ዘይነገረቶ ጠነሰት። ምጥናሳ ግዲ ኮይንዎስ ከም ዝምርዓዋ ብሓደ መዓልቲ ነጊርዋ። ኣብታ መዓልቲ ንሳ ድሕሪ ሰዓት ኤርሚ መኪና ሓደጋ በጽሖ። ሬስኡ ሒዞምላ መጹ። ፍሉይ ሓጎስን ሓዘንን ኣብ ፍርቂ መዓልቲ ዘይመለአ ተደራሪብዋ። ሎሚ መዘከሪ ፍቕራ ዝኾና ወዲ 2 ዓመት ወዳ ጥራሕ እዩ። እውይ ክትፈትዎ! ዘድልያ ገዛዚኣ ናብ ገዝኣ እንትተምርሕ ኣብ ጥቓ መንደራ ኣውያት ዝሰምዐት መሲልዋ። ብፍጥነት ምኻድ ጀመረት። ናይ ብሓቂ ኣውያት ሰሚዓ እያ። ብዝበለጸ ፍጥነት ወሲኻ ምኻድ ጀመረት። ካብ ርሕቀት ገዝኣ ሪኣቶ። መሓረና ኣምላኽ ዝብል ካብ ልሳና ወጸ። ዓብዪ ጥሪታ ዝኾነ ገዝኣ ብሓዊ ከም ዳሜራ ጧ ኢሉ ይቀጻጸል ኣሎ። ብዘለዋ ፍጥነት እናጎየየት ናብ ገዝኣ ኸደት። ጎረባብታ እቲ ሓዊ ንምጥፋእ ይጽዕሩ ኣለዉ። እቲ መንደር ኣውያት ብኣውያት ኮይኑ። ኣብ ዘለቶ ቆላሕላሕ በለት። ሓደ ነገር ናብ ርእሳ መጸ። ወዳኸ? ወደይከ? እናበለት ኣእወየት። ዘዝሰምዕዋ ሰባት ደንገጹ። እዚ ሓሳብ ንኣኣቶም ሓድሽ እዩ። ወዳ፣ እቲ ክኮላተፍ ተሎ ዝፈትውዎ ቆልዓ፣ እቲ ናይ ኩሉ ሰብ ዓይኒ ዝሃርፎ ዕሸል ኣበይ እዩ ዘሎ? ኣብቲ ውሽጢ ሓዊ ዶ ኾን? ክሳብ ሕዚ ንምንታይ ድምጹ ዘይተሰምዐ? ድሕሪ ደቓይቕ እቲ ሓዊ ጠፊኡ። ቁሩብ ሰባት ናብ ውሽጢ ኣተዉ። ዙርያ ምላሽ ትኪ ተሸፊኑ ንምርኣይ የጽግሞም። ኣዶ ኣብ ደገ ኮይና ትጻዋእ፣ ተእዊ። ወደይ ሓደራኺ ንዝበለታ ሄለን ክትደልያ ጀመረት። ሄለን የላን። ናብ ውሽጢ ገዛ ዝኣተዉ ሰባት ትትኪ እናተቓለሱ ምድላዮም ቀጸሉ። ሓደ ግዜ ንዑ ናብዚ ኢሉ ተጻውዐ ሓደ ወጣት ናብ ድሕሪት እናፈንተተ። ኩሎም ናብኡ ኸዱ። ዝገጠሞም ዘስካሕኽሕ ነገር እዩ ነይሩ። "እረ በይዛኹም ወደይ!" ራሄል ኣብ ጥቓኣ ንዘሎ ሰብ ኩሉ ትጥይቕ። ናብ ውሽጢ ገዛ ኣትዮም ዝነበሩ ሰባት ኩሎም ሓደ ነገር ብጨርቂ ጠቕሊሎም ሒዞምዎ ወጹ። ራሄል ናብቶም ሰባት ቀረበት። ኣተነፋፍሳኣ ትኽክል ኣይኮነን። እቶም ሰባት ብጨርቂ ዝተጠቕለለ ነገር ክቐልዕዎ ዝፈርሑ ይመስሉ። ዘፍርሕ ኩነታት ተፈጠረ። ብድሕሪኡ ሓደ ኣቦ ብዘንቀጥቅጥ ኢዶም እቲ ጨርቂ ቀሊዖሞ። ብሓዊ ዝጸለመ፣ ተቓጺሉ ዝደረቐ ናይ ሰብ ሰውነት፣ ኣብ ልዕሊኡ ትኪ ዝተክኽ ናይ ዕሸል ሙሴ ሰውነት። ካብ ጽምዋ ዝገላገላ ሙሴ፣ ናይ ራሄል ህይወት ዝመርሕ ሙሴ። ራሄል ኣእወየት፣ ኣእወየት፣ ከም ዕብዲት እውን ገበራ። ከም ዓብዪ ሓይሊ ዝተመልአት ንተሓዚ ኣጸገመት። ኣብ ሬሳ ወዳ ትወድቕ ትዘልል። ብኽንደይ ግዲ ይሕዝዋ። ኩነታታ እናረኣዩ፣ ዳምቡጭ ወዳ እናዘከሩ፣ ዘባኽዩ ብዙሓት ነይሮም። ናይ ሙሴ ሬሳ ግና ተዘርጊሑ ኣሎ። ካብቲ ቃጸሎ ዝተረፈ ነፍንጫ ዝኽርክር ጨና ጥራሕ ኮይኑ። ራሄል ሓይላ ሞይቱ። ኣእጋራ ክንቅጥቀጥ ጀመረ። ምእዋያ ግና ኣየቋረጸትን። ኣብ ሓደ ጽላል ደጊፎም ኣቐመጥዋ። ብዝተቖራረጸ ድምጺ፣ "ኤርሚዬ፣ ኤርሚ፣ ምኻድካ ከይኣኽለንስ ወድና እውን ጸዊዕኻዮ፣ እሺ ኣነኸ መን ኣለኒ? በዚ ሕዝስ መን ኣለኒ?" መልሲ ትጽበ ትመስል ቁሩብ ስቕ ትብል እሞ ዘይስማዕ ነገር ትዛረብ። ዘንከራትቱ የዒንታ ዝርያ መለሽ ካብ ዝተበታተኑ ኣቑሑት ናይ ገዝኣ ኣብ ሓደ ስእሊ ዓረፉ። ስእሊ ገብርኤል እዩ ነይሩ። 3 ደቂቕ ካብ ሓዊ ተውጽእ ናታ ወዳ ካብ ሰለስተ ቆልዑ ማእኸል የለን። ብሓዊ ብዝጸለመ ስእሊ ገብርኤል እናረኣየት ንገብርኤል ተዓዘበቶ። ንምንታይ ወዳ ናታ ካብ ሓዊ ዘየውጽኦ? ወዳ ታይ ጥፍኣት ነይርዎ? ንጣኦት ተሰውአ እኽሊ መኣዝ ጥዒሙ? ንገብርኤል ብውሽጣ ክትጸልኦ ይስምዓ። ሓደ ነገር ዘከረት። ናብ ከተማ ቅድሚ ምኻዳ ኣብሪሃቶ ዝወጸት ሽምዓ ትዝ በላ። ተየጥፈአቶ እያ ኸይዳ ነይራ። እወ፣ እቲ ሽምዓዩ ወዳ ዘቃጸሎ። ናብ ስእሊ ገብርኤል ዓይና ክትገብር ተላ ገብርኤል ዝስሕቓ መሲልዋ። ናይ ባጫ ሰሓቕ ኣናዲድዋ። ንዴታ ንሰሓቕ ወለደ። ግራ ዘተኣቱ ሰሓቕ። ምስኣ ዘለዉ ሰባት ግራ ኣትዎም። ትስሕቕ ቁሩብ ተቋርጾ እሞ መሊሳ ክርትም ኢላ ትስሕቕ። ናብ ጸልማት ምውርዋር ዝፈጠሮ ሰሓቕ። ትልዕል ኢላ ተሲኣ ክትጎይ ጀመረት። ተኸቲሎም ክሕዝዋ ኣይከኣሉን። ጎያ ጎያ ንግዚኡ ናብ ዘይፍለጥ ዓለም። ሕዳር 12 ንግሆ ኣብ ዝናብትን ተቓጸለ ጉሓፍ ኣብ ማእኸል መንገዲ እትልፍልፍ እተእዊ ናብትን ናብዝን እትጎይይ ጓል፣ "እረ ተቓጸልኩም፣ እረ ሓዊ" ዝጀመረቶ ሙሉእ ሓሳብ ተይወደአት፣ "ወደይ፣ ወደይ፣ ወደይ ኣቃጺልኩምለይ፣ ወደይ፣ ሓዊ በሊዕዎ ወደይ፣ ኡይ፣ ኡይ" እናበለት እናጎየየት ዝቀጻጸል ዘሎ ጉሓፍ ሓዊ ንኽተጥፍእ ትሙክር እሞ ይኣብያ። ዙርያ ምላሽ እንዳረኣየት ተእዊ። ስርሐይ ኢሉ ዝሪኣ የለን። እቲ ኸተማ ለሚድዋ እዩ። ሓዊ ክትርኢ ተላ ኣመላ እዩ። ብፍላይ ኣብ ሕዳር ወቕቲ። ሕዳር እንትጠይሽ። ንብዓት ራሄል። ሰላም ሰላም ተኸታተልቲ ማኪ ሚድያ፣ ንሎማዓንቲ ሒዘልኩም ቀሪበ ዝነበርኩ ነዚ ይመስል ነይሩ። ንቻናለይ ሓደሽቲ ተኾይንኩም ሳብስክራይብ ብምግባር ዝምድናና ነጠናኽር። ሳብስክራይብ ክትገብሩ ተለኹም ኣብ ጎኒ ዘላ ናይ ደውል ምልክት ምንካእ ከይትርስዑ፣ ዘዘእተኽዎ ቪድዮ ብቕልጡፍ ንኽበጽሓኩም ስለ ዝሕግዝ፣ ቪድዮ ላይክ፣ ሼር ተጌርኩም ናባኹም ዝሓሸ ነገር ንኸቕርብ ይበረታታዕ እየ እሞ፣ ላይክኹም፣ ሼርኩም፣ ኮመንትኹም ኣይፈለየኒ። የቐኒለይ።